ሰላም፣ ከመይ ቀኒኹም ተኸታተልቲ መደባተይ? ንሎም መዓልቲ ሒዘልኩም መፅየ ዘለኹ ከዓኒ ድልኽ ከመይ ጌርና ንሰርሖ፣ ከምኡ እውን ብኸመይ ኣገባብ ፍልይ ብዝበለ ንጥቀመሉ እዩ ማለት እዩ። ከምቲ ኩልና ንፈልጦ፣ መብዛሕትና ማለት እዩ፣ ድልኽ ከመይ ጌርካ ከም ዝስራሕ ንፈልጥ ኢና። ከምኡ እውን ኣብ ብዙሕ ዩቲዩብ ይኹን ከምኡ ዝኣመሰለ ማስ ሜድያ እውን ተሰሪሑ እዩ ቪድዮታት ማለት እዩ። ኣነ ሎም መዓልቲ ሒዘልኩም መፅየ ዘለኹ ግን ካብኡ ፍልይ ብዝበለ ስለ ዝኾነ ካብ መጀመርታ ክሳዕ መወዳእታ ቪድዮይ ክትከታተልዎ ከዓኒ ብክብሪ ይምሕፀነኩም ማለት እዩ። ከምኡ እውን ኣብ መወዳእታ ኣገዳሲ ዝበልክዎ ነጥብታት ክዛረብ ስለ ዝኾንኩ ንሱ ከዓ ከይሓልፈኩም ተኸታተልዎ ኢኹም። እምበዓር ናብቲ ንድልኽ ንመስርሒ ዘድልየኒ ነገራት ከሰጋግረኩም እየ ማለት እዩ። እምበዓር ነቲ መስርሒ ዘድልየኒ ከላልየኩም እየ በብሓደ። ኣብዚ ጻዕዳ ሽጉርቲ ሓደ ዓካር ቀሪፈ ኣጥቂቐ መቲረ ኣለኹ። ፍረሽ ጅንጅብል ቀሪፈ ኣጥቂቐ መቲረ ኣለኹ። እዚ ከዓ ኣዝማሪኖ ፍረሽ፣ ከምኡ እውን ባዞሊኩም ፍረሽ፣ ሪሓን ማለት እዩ ብትግርኛ። ኣዝማሪኖን ሪሓን። ኣብዚ በርበረ ጸሊም ዝተወቕጠ ኣለኒ፣ ሓደ ማንካ ንእሽተይ ዝኸውን በርበረ፣ ለሚን ኣለኒ። ኣብ ክንዲ ለሚን ግን ሎም መዓልቲ እዚ ኣቸቶ ብለሚን ዝተሰርሐ ክጥቀም እየ። ለሚን ተዘይብልኩም ዋላ ኣቸቶ እውን ቁሩብ ክትጥቀሙ ትኽእሉ ኢኹም ወይ ክትጥቀማ ትኽእላ ኢኽን። ኦሊቨን ኦልያ ዘይቲ ኣለኒ። ከምኡ እውን ማይ ልብጥ ዝበለ ከዓኒ ክጥቀም እየ ማለት እዩ። እዚ ኩሉ እዚ ኣብዚ ንሪኦ ዘለና ኣስቤዛ ከዓኒ ኣብ ሓደ ዕሙቕ ዝበለ መትሓዚ ገይረ ክጥሕኖ እየ ማለት እዩ። ምስ ጠሓንክዎ ከዓኒ ናብዚ በርበረ ንሪኦ ዘለና ከዳውሶ እየ። ከዳውሶ ከለኹ ኣቕጥን ከብሎ ይኽእል እየ፣ ከምቲ ንደልዮ ዓቐን ማለት እዩ። ወይ እውን ዕፅግ ከነብሎ ንኽእል ኢና። ኣነ ግን ኣለምልም ከብሎ እየ ማለት እዩ። ግድን ኩሉ ኣስቤዛ ዘይብልና ክንብል የብልናን። ኣዝማሪኖ እንተጎደለና በቲ ካልእ ዘለና ነገራት ክንሰርሖ ንኽእል ኢና። እዚ ይመስል ማለት እዩ ንድልኽ መስርሒ ዘድልየኒ። ከምቲ ዘርኣኹኹም እቲ ዘድልየና ኣስቤዛ ብምሉኡ ኣብዚ ጎማ ትርእይዎ ዘለኹም ኣብዚ ክሕውሶ እየ ማለት እዩ። ሓዊሰ ከዓኒ ክጥሕኖ እየ። እዚ ጅንጅብል፣ ጻዕዳ ሽጉርቲ፣ ኣዝማሪኖ ከምኡውን ባዘሊኩም ሪሓን ማለት እዩ። ኣብዚ ክሕውሶ እየ። ከምኡ እውን በርበረ ጸሊም፣ ኦሌ ኦሊቨን ከዓኒ ሓደ ፍርቂ ኩባያ፣ ከምኡ እውን ካብዚ ናይ ኣቸቶ ብለሚን ዝተሰርሐ ከዓኒ ሓደ ክልተ ማንካ ክጥቀም እየ ማለት እዩ። ክልተ ማንካ መብልዒ ማይ ውዑይ ማለት እዩ። ልብጥ ዝበለ፣ ውዑይ ዘይኮነ ኣጸቢቑስ ልብጥ ዝበለ ማይ ማለት እዩ። እዚኣ ገይረ መጀመርታ ጨው ኣየድልዮን እዩ። እቲ በርበረ ክጠሓን ከሎ ስለ ጨው ዝጥቀማሉ ኣዴታትና ማለት እዩ። እዚኣ ሕጂ ከምዚኣ ገይረ በዛ መጥሓኒት ክጥሕኖ እየ ማለት እዩ። ከምዚኣ ገይረ ጥሒነየን ኣለኹ። እንተ ደኣ ምናልባት እዚኣ መጥሓኒት ማሽን ዘይብልና ከዓኒ ብካራ ብልሕ ዝበለ ጌርና እውን ከነጥቅቖ ንኽእል ኢና ማለት እዩ። ምስ ጠሓንክወን ከምዚኣ መሲለን ኣለዋ ማለት እዩ። ስለዚ ኣብዛ በርበረ ክሕውሰን እየ ማለት እዩ። ከምዚኣ ገይረ ከዓ ምስዛ በርበረ የዳውሰን ማለት እዩ። ከምቲ ኩልና ንፈልጦ ክዕፅቐኒ ስለ ዝኽእል ማይ ልብጥ ድበለ እናወሰኩ ከምቲ ዝደልዮ ኣነ የዳውሶ ማለት እዩ። ዕፅቕ ዝበለ ድየ ዝደሊ ዋላስ ልምልም ድበለ ኣነ ባዕለይ ይውስኖ ማለት እዩ። ማይ ልብጥ ድበለ ክውስኸሉ እየ። ብኢድና ምቑምጣዕ ኣየድልየናን እዩ። ብፍላይ እቶም ኣወዳት ከሸግረኩም ስለ ዝኽእል መኾሲ ናይ ዕንጨይቲ ጌርኩም ከምዚ ጌርኩም ከተዳውስዎ ትኽእሉ ኢኹም ማለት እዩ። ከምዚኣ ገይረ ዳዊሰየን ኣለኹ ማለት እዩ። ወዲአ ኣለኹ። ሕጂ ኣብ ጎማ ገይረ ኣብ ጠራሙስ ክመልኦ እየ ማለት እዩ። ኣብዚ ጥርሙዝ እዚ ክመልኦ እየ። ከመይ ገይረ ይመልኦ ከዓ ከሪአኩም እየ። እዚ ጎማ ናይ ሽኮር ኣብዚ ክመልኦ እየ፣ ምኽንያቱ ከይፀያየቐኒ መእታን። ከምዚኣ ገይረ ኣብዚኣ ክመልአን እየ ማለት እዩ። እዞም በርበረ ሽዑ ናብቲ ጥርሙዝ ምምላእ መእታን ክጥዕመኒ ማለት እዩ። ቀስ ኢለ እዚኣ ኣብዚኣ ክመልኣ እየ ኩለን ማለት እዩ። ጥንቅቕ ኢለ ጓንቲ ተጌርና እውን ዝበለፀ እዩ። ዓይንና ክንሕዝ ስለ ንኽእል ኢድና በርበረ ሒዝና። ከምዚኣ ገይረያ ኣለኹ። እንጂ ወላ ሓደ ኣርሳሓት የብላ፣ ገለ የብላ እያ ማለት እዩ። ከምዚኣ ገይረ ኣብ ጎማ መሊአያ ኣለኹ። ከምዚኣ ገይረ እዚኣ እያ ኣስራ። እዚኣ ኣሲረ ሕጂ ኣብዘን ጠራሙስ ክመልአን እየ ማለት እዩ። ከምዚኣ ገይረ እዚኣ ክቆርፃ እየ ማለት እዩ። ከምዚኣ ገይረ ምስ ቆረፅኩዋ ኣብታ ብኬሪ ይመልአን ማለት እዩ። ካብ ጨምለቕለቕ ዝብል ይጠቕመኒ ኣሎ ማለት እዩ። ከምዚኣ ገይረ ይመልአን ኣብ ኩለን ተን ጥርሙስ። ምኽንያቱ ድልኽ ብጣዕሚ ኢኻ፣ ድልኽ ክሰርሕ ከለኻ ብጣዕሚ ስለ ንሽገር ከምዚኣ እንዳገበርኩ ኣብተን ጠራሙዝ ይመልአን ማለት እዩ። ከመይ ገይረ ንህያብ የዳልዎን ከዓ ንኸሪአኩም እየ። ምኽንያቱ ቅኒኡ ቅነ ሓድሽ ዓመትን ልደትን ስለ ዝኾነ ንህያባት ክንጥቀመሉ ንኽእል ኢና ማለት እዩ። ብፍላይ ከዓኒ ነቶም ደቂ ካልእ ዜጋታት ማለት እዩ። እቲ ናትና ባህሊ እግረ መገድና ከነላልዮም፣ ኣብ ግዜ ልደት ድዩ ኣብ ግዜ ሓድሽ ዓመት ድዩ ከዓኒ ከነሪኦም እቲ ባህልና ከዓ ብጣዕሚ ፅቡቕ እዩ። በርበረ ከዓኒ ብትሕዝትኡ እውን ኣገዳሲ ስለ ዝኾነ ኣዴታትና ከጥሕንኦ ከለዋ ብዙሕ ዓይነት ቀመማ ስለ ዝጥቀማ፣ ፃዕዳ ሽጉርቲ ድዩ ኮረሪማ፣ ዝተፈላለየ ቀመማት ማለት እዩ። ከምዚኣ ጌርና ንዕሽጋ ማለት እዩ። እዚ ናይ ሽም መፅሓፊ እዩ። ካብ ናብ ኣብዚ ክንፅሕፍ ንኽእል ኢና ማለት እዩ። ከምዚኣ ጌርና ከዓኒ ንህያብ ነዳልዋ ማለት እዩ። ሕጂ ዝንውሕ ተይሉ ቆርፅ ኣቢልና ከምዚኣ ጌርና ኣዳሊና ኣለና። ኣብዚኣ ሽምና ንፅሕፍ ማለት እዩ። ሽም ናይቶም ሰባት ከዓ ብኻልእ ኣገባብ እውን ከሪአኩም ይኽእል እየ። ኣብ ኖርማል ጎማ ከዓኒ የእትው ኣቢልና ከዓኒ ከምኡ እውን ህያባት ንጥቀመሉ ንኽእል ኢና። ካብዚ ሪቫን ጌርና ዝደለናዮ ሕብሪ ማለት እዩ። ግድን ኣይኮነን ቀይሕን ፃዕዳን ክኸውን። እዚ ነውሕ ተይሉ ቁርፅ ነብሎ ቁሩብ ማለት እዩ። እዚ ከዓኒ ከምዚ ግብር ኣቢልና ከዓ ፎርም ኣውፅእ ነብለሉ ማለት እዩ። መቐዝ ጌርና ከምዚ ግብር ነብሎ። ምዳና ነቶም ወፃእተኛታት ዝኾኑ ናይ ዓድና ባህሊ፣ ናይ ዓድና ቅመማት እግረ መገድና ከነላልዮም ብጣዕሚ ፅቡቕ እዩ። ዋላ ነንሕድሕድና እውን ክንወሃሃበሉ ንኽእል ኢና። ብፍላይ ኣብ ኣውሮጳ እቶም ሲንግል ዝኾኑ ናይ ኣዴታቶም ድልኽ ዝናፍቑ፣ ናይ ኣሕዋቶም ናይ ሓትነታቶም ድልኽ ዝናፍቑ ስለ ዘለዉ ከምዚ ጌርና እተን ኣዴታት ዝኾንና እተን ደቂ ኣንስትዮ ማለት እዩ ከምዚ ኣዳሊና ንኣሕዋትና ህያባት ክንህብ ከዓ ብጣዕሚ ኣገዳሲ እዩ። ካልእ እውን እንታይ ክብል ድደሊ፣ እተን ደቂ ኣንስትዮ ካብ ስራሕ ወፃኢ ዝኾንና ዲና ወይ ብዕድመ እውን ጥሮታ ድወፃና ኣብ ገዛና ከምዚ እንዳዳለና እውን ክንሸይጥ እውን ንኽእል ኢና። ነቶም ሲንግል ዝኾኑ ኣሕዋትና እውን ከምኡ ከነዳልወሎም ንኽእል ኢና። እቶም ሲንግል ዝኾንኩም ኣሕዋትና እውን ከምኡ ነዴታትና ንኣሕዋትና እንዳተባባዕኹም ነቲ ፅቡቕ ዝኾነ ባህልና ክንዕቅቦ ብጣዕሚ ደስ ዝብለኒ ማለት እዩ። ከምዚ ይመስል። ኣብ መወዳእታ ኩለን ዓሽገ ምስ ወዳእኽወን ክምለሰኩም እየ። ወዳኣ ከምዚኣ መሲለን ኣለዋ ማለት እዩ። ከመይ ጌርና ንስራሕ ክንከይድ ከለና እውን ኣብ ብሮሽራ ንጥቀመሉ ከዓኒ መብዛሕትና ምርር ዝበለ ነገር ስለ ንፈቱ ምዳና ኣብ ኣውሮጳታት ዘለና ከምዚ ጌርና ክንጥቀመሉ ንኽእል ኢና ማለት እዩ። ኣለምልም ነብሎ ምእታን ክልከየልና። ከምዚኣ ጌርና ከዓኒ ዝደለናዮ ዓይነት ናይ ስጋ መሳሊ ድዩ ናይ ኡስቱ ድዩ ጌርና ከዓኒ ንስራሕ ክንከይድ ከለና ከዓኒ ክንጥቀመሉ ንኽእል ኢና ማለት እዩ። እዚኣ ጌርና ከምዚኣ ጌርና ኣብዛ ናይ ማት ኣብዛ ናይ ጣዓሞት ንወስደላ ግብር ኣቢልና ከምዚኣ ግብር ኣቢልና ከዓኒ ክንጥቀመላ ንኽእል ኢና ማለት እዩ። ከምዚኣ ጌርና እውን ንስራሕ ክንጥቀመሉ ንኽእል ኢና። እቲ በርበረ ብጣዕሚ ፅቡቕ እዩ፣ ቅድይ የብለና ከዓ ማለት እዩ። ስለዚ ከምዚኣ መሲለን ኣለዋ ማለት እዩ። ራእይወን ደስ ትብለኻ። እሞ ዝኸበርኩም ኣሕዋተይ ናይ ሎም መዓልቲ ቪድዮይ ነዚኣ ትመስል ማለት እዩ። ፈቲኹማ ክትኮኑ ከዓ ተስፋ ይገብር። ብጣዕሚ ደስ ኢልኒ፣ ረኣይዎ። ከምዚ ጌርና ህያባት ክንወሃሃብ ንኽእል ኢና። ብፍላይ እውን ነቶም ደቂ ካልእ ዓዲ ማለት እዩ። ነቲ ፅቡቕ ዝኾነ ባህልናን ቀመማትናን ከነላልዮም፣ ከምኡ እውን ነንሕድሕድና ክንወሃሃብ ግድን ኣይኮነን። ኣብ ክቡር ኣቕሓ ዝተቐመጠ መሲልና ብክቡር ገንዘብ ገዚእና ህያብ ንለዋወጥ ኢና። ግን እቲ ቀንዲ ኣገዳሲኡ ነንሕድሕድና ክብረትን ብኣኽብሮትን ንምልውዋጥን ንምርኣይ ስለ ዝኾነ በቲ ኣብ ገዛና ዘሎ ዓቕምና ክቡር ብዘይኮነ ንረኽቦ ማለት እዩ። ከምዚ ጌርና ኣዳሊና ነንሕድሕድና ክንወሃሃብ ኣገዳሲ እዩ ማለት እዩ። ናይ ሎም መዓልቲ ቪድዮይ ነዚኣ ትመስል። ፈቲኹማ ክትኮኑ ከዓ ተስፋ ይገብር። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ክሳብ ኣብ ቀጻሊ ቪድዮይ ንራኸብ ከዓ ደሓን ቀንዩ። ደጊመ ደጋጊመ ርሑስ ኣውደ ዓመት ከምኡውን ርሑስ ሓድሽ ዓመት ክኾነልና እንዳተመነኹ ኣብዚ ዘረባ ይዓጽ ኣለኹ። ቻው።